ኤርትራ መጻእ ብሩህ ተስፋ ቀርና ኣፍሪካ ዞባ ቀርና ኣፍሪካ ደጊምና ምሕንፍሽፍሽ ንምምላስ ኣብ ዞባ ብገለ ሃገራት እዞባን ዓብለልቲ ሓይልታት እዞባን ዝግበር ዘሎ ምትእትታዋት ንቀርና ኣፍሪካ ናብ ሕንፍሽፍሽ ይመርሖ ከም ዘሎ ዝተፈላለዩ ተንተንቲ ኣብ ዝገልጽሉ ዘለዉ እዋን እታ ዘይትንከፍን ጸጥታዊ ርግኣታ እውን ሓድነታ ሓልያ ትኸይድ ዘላ ሃገር ኤርትራ ጥራይ ምዃና ካብ ሓቂ ዝተኸወለ ኣይኮነን። ኣብ ሱዳን ኢትዮጵያ ሶማልን ዘሎ ዘይምርጋእ ውሽጣዊ ጸገማትን ንዞባ ቀርና ኣፍሪካ ሃውኪ ኩነታት ፈጢሩ ይርከብ። እዚ ይኹን እምበር እቲ ካብ ኩሉን ላዕሊ ቀይዲ ሲእኑ ዘሎ ግን ናይ ኢትዮጵያ ባሕር ናይ ምውናን ምጣመን መሰል ብምምኽናይ ነዚ ዞባ ኣብ ምሕማስ ዝግበር ዘሎ ፖለቲካዊ ነውፅን ምዃኑ ዝተፈላለዩ ተንተንቲ ምስ ዞባ ቅርበት ዘለዎም ወገናት ክገልጹ ጸኒሖም ኣለዉ። ኢትዮጵያ ብሓቂ መሰል ባሕር ንምርካብ እትገብሮን ተቕርቦን ዘላ ኣብዮታት ተቐባልነት ከም ዘይብሉ ኣውሬሲክን ብግርማይ ሃይለ ዝተጻሕፈ ጽሑፍ ከምዚ ይብል። ኢትዮጵያ ትገብሮ ዘላ ናይ ባሕር ናይ ተጠቃምነት ሕቶ ታሪካዊ ወይ ቁጠባ ኣገዳስነት ዘይብሉ ናይ ሓደ ዝወድቕ ዘሎ ስርዓት ናይ መወዳእታ መጻወቲ ካርታ ኮይኑ ንኤርትራ ከም ሓንቲ ናይ ደገ ጸላእ ብምፍጣር ነቲ ኣብ ሃገር ኣጋጢምዎ ዘሎ ውግእን ሕድሕድ መሸፈኒ ዝጥቀመሉ ዘሎ ኣገባብ እምበር ሕጋዊ መሰል ተጠቃምነት ባሕሪ ስለ ዘለዎ ኣይኮነን ክብል ይገልጽ። እቲ ምንጪ ወሲሑ ኢትዮጵያ እተቕርቦ ዘሎ ኣክሱም ንቀይሕ ባሕሪ ይውንኖ ምንባሩ ዝጠቅስ መርትዖ እውን ዝኾነ ግብራዊ ምስክርነት ዘይብሉ ጽንጽዋይ ምዃኑ ብምግላጽ ኣክሱም ኣብ መንጎ ኤርትራ፣ ሱዳን፣ የመንን ኢትዮጵያን ፈጢሩ ዝነበረ ናይ ሓባር ስልጣነ ምንባር ብምጥቃስ ኣዶሊስ ኣብ ናይ ሎሚ ኤርትራ ትርከብ ጥንታዊት ወደብ ምዃና ወሲኹ ረዲኡ። እቲ ካሊእ ኢትዮጵያ ከም መርትዖ ክተቕርቦ እትፍትን ድማ እቲ ኤርትራ ኣብ ትሕቲ ዘውዲ ኢትዮጵያ ብፌደሬሽን ቆይማትሉ ዝነበረትን ንኣህጉራዊ ሕጊ ብምጥሓስ ንኤርትራ ኣብ ትሕቲ ግዝኣታ ንምጥርናፍ ዘካየደቶ ዘይሕጋዊ መልሕቕን ኣብ ኤርትራ ናጽነታ ንምርካብ ዘካየደቶ ፍትሓውን ቃልስን ዝጥቀስ እዋን እዩ። ኢትዮጵያ እተቕርቦ ዘላ ዘይምኹን ናይ ባሕር ሕቶ ዝኾነ ሕጋዊ ተቐባልነት ከም ዘይብሉ ተጽሑፍ ይገልጽ። ነዚ መሰረት ንናይ ውድብ ሓድነት ኣፍሪቃ ናይ ዶብ ክብርን ሕግታት ሕቡራት ሃገራትን ዝጥሕስ ኮይኑ ነጸብራቕ ውሽጣዊ ቅልውላው ምዃኑ እቲ ጽሑፍ ወሲኹ የርድእ። እዚ ከምዚ ዝኣመሰለ ብኢትዮጵያ ዝቕለስ ዘሎ ኣብ ዞባ ቀርና ኣፍሪካ ዝካየድ ዘሎ ፖለቲካዊ ምንቅስቓስን ንሰለስተ ነገራት ዝተቃልዐ እዩ ይብል። ኢትዮጵያ ንኽትፈርስን ብሚልዮናት ዝኣኽሉ ዜጋታት ክስደዱን ኢትዮጵያ ግዳይ ምስፍሕፋሕን ኣልሸባብ ክትከውን ሓድሽ ብሄር ዝዓብለሎ ፖለቲካዊ ቀውሲ ክፍጠር ዘየዓርፍ ኩናት ሕድ ክባራዕን ዝተፈላለዩ ሓይልታት ክፍጠሩን ኣብ ኣዲስ ኣበባ ሓድሽ ለውጢ ክፍጠር ሓቀኛ ሰላም ናይ ሓባር ኮሪደር ክምስረትን ናይ ቁጠባ ሕውየት ክፍጠርን ኣብ መወዳእታ ይብል ትጽሑፍ ሕቶ ቀይሕ ባሕር ከም ተባረቐ ኣዲስ ኣበባ ትቃጸል ኣስመራ ድማ ማእኸል ጽሕፈት ቀርና ኣፍሪካ ካብ ኣዲስ ኣበባ ናብ ኤርትራ ይምለስ ከም ዘሎም ብምግላጽ ትንታንኡ መረዳእቱን ዘይተርፍ ዝበሎ መደምደምትኡ ይህብ። መንግስቲ ኤርትራ ኣብዛ ንኽትዛዘብ መዓልታት ጥራይ ተሪፍዋ ዘሎ 2025 ተጀመሩ ክጅመሩ መደብ ተገይርሎም ዘሎ 5 ሜጋ ፕሮጀክት ንመነባብሮ ህዝቢ ዝቕይሩ ኣብ ህንጸት ዘሎ ዓበይቲ ትሕተ ቅርጺ ፕሮጀክት ክንርኢ ኢና። እዞም ፕሮጀክት ጽርግያን ቢንቶን ጥራይ ዘይኮኑ ኣብ ኩሉ ቁጠባን ማሕበራዊ ኣገልግሎትን ክስካብ ዞባዊ ጽልዋታት ከምኡውን ፖለቲካዊ መረጋን ኣበርክቶ ዘለዎም እዮም። እዞም ሜጋባ ፕሮጀክት ኣብ መወዳእታ ሓደ ካብቶም ኣዝዮም ዘገርሙ ታሪክ ዓወት ኣፍሪቃ ክኾኑ ዝኽእሉ መሰረት አንጻፊፎም ይርከቡ። ኩሎም ፕሮጀክታት ብዝተገደበሎም ግዜ መሰረት ምስ ዝትግበሩ ኤርትራ ናብ ዓብዪ ዞባዊ ማእኸልን ዘመናዊ ትሕተ ቅርጺ ዕቤት ቁጠባ ክትውንን ዝተመሓየሸ መነባብሮ ህዝቢ ዝቕይርን ክኾኑ እዮም። ቀዳማይ ሜጋ ፕሮጀክት ምዕባይ ኣህጉራዊ ነፈርቲ ኣስመራ መዕርፎ ነፈርቲ ኣስመራ ዓብዪ ምዕባለ ክገብር ተዳሊሎ ሓድሽ ህንጻ ሓዊሱ ምስፋሕ መዕርፎ ነፈርቲ ተርሚናላት ናይ ጽዕነት መሳለጢ ኣብ ጠቕላላ ባጀት ኣስታት $200 ሚልዮን ክህነጽ እዩ። ምዕባይ ኣህጉራዊ መዕርፎ ነፈርቲ ኣስመራ ብዓረባውያን ኮንትራክተራት ምስ መንግስቲ ኤርትራ ብሽርክነት ስራሕ ኣብ ሓዳስ ዓመት 2026 ክዛዘም ትጽቢት ይግበረሉ። ብተወሳኺ መዕርፎ ነፈርቲ ኣስመራ ብሓፈሻ እዚ ፕሮጀክት ምስፋሕ ኣህጉራዊ መዕርፎ ነፈርቲ ዘመናዊ ብዝኾነ ዞባዊ ኤቪዬሽን ማእከል ዝያዳ ሰሓቢ ንምግባር ዝዓለመ እዩ። ኣብዚ ሕጂ እዋን ዘይማዕበለ ኣህጉራዊ መንገዲ ኣየር ቱሪዝም ምድንፋዕ እዚ ፕሮጀክት ምስ ተወድአ ዓመታዊ ክስካብ 2 ሚልዮን ዝበጽሖ ገያሽ ከእንግድን ኣብዚ እዋን ካብ ዘለዎ ተወሳኺ ዓቕሚ ኣስታት 500,000 ዝግመት ሓድሽ ናይ ቢዝነስ ዕድላት ክኸፍት እዩ። ዕድላት ንግድን ዕቤትን ቱሪዝምን ከምኡውን ምውሳኽ ትራፊክ ኣየር ካርጎ ኣብ ቁጠባ ብሓፈሻ 1.5 ሚእታዊት ካብ ጠቕላላ ሃገራዊ እቶት ኣብ ዝተናውሐ ጉዕዞ ቱሪዝምን ንግድን ዕቤት ከርኢ ትጽቢት ይግበረሉ። እዞም ፕሮጀክታት እዚኣቶም ንሓድሽ መድረኽ ምትእስሳርን ዕቤትን ዘላቕነትን መሰረት ዘንበሩ ፕሮጀክት እዮም። ኤርትራ ጸል ናይ ልምዓት ዓቕማን ንዓበይ መጽ ዘሎ ኮይኑ ሜጋ ፕሮጀክት ኣብ ዝመጽእ ዓመታት ከመይ ገይሮም ሃገር ይቕይርዋ ምርኣይ ቅልጡፍን መሳጥን ክኸውን እዩ።
ካልኣይ ሜጋ ፕሮጀክት መንገዲ ከርከበ ተሰነይ መንገዲ ከርከበ ተሰነይ ኣብ ምህናፅ ሓጅ ፅርግያ ዘተኮረ ኮይኑ ብሕርሻ ሃብታማት ዝኾና ዞባታት ዘራኽብ እዩ። ዞባታት ከርከበት ናብ ደቡብ ሱዳን ቀሪባ እትርከብ ከተማ እያ። እዚ 100 ኪሎ ሜትር ዝምኑ ሓድሽ መስመር ኣብ ንግዳዊ ስራሓት ምስ ጎረቤት ሃገር ምርኻብ ዝዓለመ ኮይኑ ናይዚ ፕሮጀክት ባጀት ኣስታት 85 ሚልዮን ዶላር ኮይኑ ብመንግስትን ዓለም ለኻዊ ሓገዝን ክምወል ከሎ ምስ ናይ ውሽጢ ዓዲ ናይ ህንፀት ኩባንያ ብምዃን ብምክትታል ዓለም ለኻውያን ኪላታት ብ2026 ክዛዘም ተሓሲቡ ኣሎ። ከርከበት ሓንቲ ካብተን ኣዝየን ኣፍረይቲ ሕርሻ ቦታታት ናይ ኤርትራ ምዃና እዩ ዝግለጽ። እዚ ሓድሽ ፕሮጀክት ንሓረስቶት ስልጡን ዝቐለለ ናይ መጓዓዝያ ኣገልግሎት ምህርቶም ብቐሊሉ ናብ ተሰነይ ከምኡውን ጎረቤት ሃገር ሱዳን ንምጓዓዝ ዓብዪ ኣስተዋፅኦ ክገብር ትፅቢት ይግበረሉ። ብሓፈሻ እዚ ፕሮጀክት ምስ ተዛዘመ ኣብ መነባብሮ ኣሽሓ ዝቆፀሩ ሓረስቶት ብምምሕያሽ 15 ሚእታዊት ኣብ ሰደድ ፍርያትን ሕርሻን ንግድን ብሚልዮናት ዶላር ተመንጩ ኣታዊ ኣብ ነፍሲ ወከፍ ዓመት ክህልዎ እዩ። ሳልሳይ ሜጋ ፕሮጀክት መመንጨዊ ፀሓያዊ ፃዓት ደቀ ኣምሓረ ናይ ኤርትራ ብብዝሒ ኣብ ነዳዲ ዝምርኮሰ ኮይኑ ብፀሓያዊ ፃዓት ዝሰርሕ መመንጨዊ ሓይሊ ኤሌክትሪክ ክትካዩ እዚ 30 ሜጋዋት ዝበፅሕ ፀሓያዊ ፃዓት ፎቶቮልቴይክ መመንጨዊ ሓይሊ ኤሌክትሪክ ቀያሪ ታሪክ ክኸውን እዩ። እዚ ፕሮጀክት 49.92 ሚልዮን ዝዋግኡ ኮይኑ ኣካል ናይቲ ኤርትራ ምንጭ ፃዓት ንምብዛሕ ትገብሮ ዘላ ድፊት ክኸውን ዘሎ 15 ሜጋዋት ብ30 ሜጋዋት ኣብ ሰዓት ባተሪ ክኽዝን ዝኽእል ስርዓት ቀረብ ፃዓት ዘተኣማምን ምዃኑ ንምርግጋፅ እዩ። ብተወሳኺ ባንኪ ልምዓት ኣፍሪቃ እውን ነቲ ፕሮጀክት ብቴክኒካዊ ደገፍ ካብ ኩባንያታት ተተካእ ፃዓት ይምውል ኣሎ። ምውዳእ እዚ ፕሮጀክት መጀመርያ ዓመት 2025 ክኸውን ከሎ ሓንሳብ ምስ ተወድአ ኤርትራ እተውፅኦ ባጀት ነዳዲ ንሓይሊ ኤሌክትሪክ ክቕንሶን ዓመታዊ ብኣሽሓት ቶናት ግመት ከባቢያዊ ብከላ ክጎድል እዩ። ናይ ከባቢ 50,000 ስድራ ቤታት ክበፅሕ ትፅቢት ዝግበረሉ ፕሮጀክታዊ ፀሓያዊ ፃዓት ደቀ ኣምሓረ ካብ ጠቕላላ ቀረብ ፃዓት ብ20 ሚእታዊት ክውስኽ እዩ። ብዘይካዛ ዓመታዊ ንፃዓት ዝወፅእ ባጀት ብኣስታት 30 ሚልዮን ዶላር ክጎድል እዩ። ራብዓይ ሜጋ ፕሮጀክት ምሕዳስን ምስፋሕን መስመር ፅርግያ ኣስመራ ምፅዋዕ መስመር ኣስመራ ምፅዋዕ ኣስታት 115 ኪሎ ሜትር ዝዝርጋሕ ኮይኑ ሙሉእ ፅገና ንክግበረሉ ኣስታት 100 ሚልዮን ዶላር ዝግመት ባጀት ተታሒዙሉ ይርከብ። እዚ መስመር ፅርግያ ክሰፍሕን ዳግማይ ክሕደስን ንኸበድቲ ናይ ፅዕነት ተሽከርከርትን ከምኡ ናይ ትራፊክ ምንቅስቓስ ምውሳኽ ንንግዲ ቱሪዝም ዝኸውን ሎጂስቲክ መጓዓዝያ ዘመሓየሸ ክኸውን እዩ። ኤርትራውያን ኩባንያታት ህንፃት ምስራሕ ፅርግያታት ብገለ ኤውሮፓውያን ትካላት ምህንድስና ቴክኒካዊ ሓገዝ እናተገበረለን ኣብ መፋርቅ 2026 ክዛዘም ትፅቢት ይግበረሉ። ብተወሳኺ እዚ መንገዲ ክስካብ ዋና ከተማ ኣስመራ ዘራኸብ ክስካብ ዝኾነ ኣዝዩ ኣገዳሲ ናይ ቁጠባ ዝሃገር መስመር እዩ። ምስፋሕን ምፅጋንን እዚ መስመር ኤርትራ ብቕልጡፍን ስሉጥን ናይ መጓዓዝያ ኣገልግሎት ናይ ርእሰ ከተማ ኣስመራን ካልኦትን ክህብ እዩ። እዚ ፕሮጀክት ሓንሳብ ምስ ተወድአ ናይ መጓዓዝያ ዋጋን ካብን ናብን ወደብ ዝግበር ሰዓታት ብምሕፃር ኤርትራ ዝበለፀት ናይ ንግዲ ሃገር ክገብራ እዩ። በዚ ተመሓየሸ መስመር ፅርግያ ኣስመራ ምፅዋዕ ዕብየት ቱሪዝም ናይ ንግዲ ስራሕትን ክብ ብምባል ኣብ ጠቕላላ እቶት ኤርትራ ካብ 3 ሚእታዊት ክስካብ 5 ሚእታዊት ኣብ ዝቕፅሉ 5 ዓመታት ኣበርክቶ ክህልዎ እዩ። በቲ 50 ሜጋ ፕሮጀክት ዝበላዮ ምስሊ ንጅምር 50 ሜጋ ፕሮጀክት ምስፋሕ ወደብ ምፅዋዕ ኣብ ቀይሕ ባሕሪ ዝርከብ ወደብ ምፅዋዕ ናይ ካርጎ ውፅዕነት ዓቕሙ ንምስፋሕን ንመሳለጥያ ዘመናዊ ንምግባር ዓብዪ ምምሕያሽ ይግበር ኣሎ። ናይዚ ሜጋ ፕሮጀክት ባጀት 250 ሚልዮን ዶላር ዝበፅሕ ኮይኑ ምወላ ካብ ውህደት ናይ ወፃኢ ኣውፈርትን መንግስትን ዝመፅእ እዩ። ኣብ ምስፋሕ ህንፀት ወደብ ዓብዪ ዝና ብዘለዎ ቻይናዊ ኩባንያ ምህንድስና ሃርበር ሲኤስ እዩ ዝካየድ ዘሎ። ፕሮጀክት ምስፋሕ ምፅዋዕ ክንቅበላ መዓልታት ጥራይ ተሪፍዋ ዘሎ 2026 መወዳእታ ንኽዛዘም መደብ ተታሒዙሉ ኣሎ። መደብ ምፅዋዕ ምስ ተወድአ ዓመታዊ ልዕሊ 15 ሚልዮን ቶን ፅዕነት እዚ ማለት ዳርጋ ብ3 እፅፊ ናይቲ ሕጂ ዘለዎ ትሕዝ ምዃኑን ኣብ ቁጠባ ኤርትራ ዓብዪ ግደ ክህልዎ እዩ። ብተወሳኺ ወደብ ምፅዋዕ ካብቶም ኣብ ዓለምና ፅዑቃት መስመራት መራኽብን ኤውሮፓን ኤስያን ማእኸላይ ምብራቕን ዝርከብ ኣፍ ደገ ባሕሪ እያ ትርከብ። እዚ ወደብ ብምዕባይ ኤርትራ ኣብ ውሽጢ ኣፍሪቃ ብደረጃ ኣፍሪቃን ዓለምን ንግዲ ክትዕብት ትኽእል ወሳኒት ሃገር ናይ ዞባ ክትከውን እያ። ምስ ምውሳኽ ንግዲ ኤርትራ ብፍላይ ኣብ ሎጂስቲክ ምዕሻግ መራኽብን ከምኡውን መኸዘን ብርቱዕ ዕብየት ስራሕ ክተምዝግብ እያ። ምስፋሕ ወደብ ምፅዋዕ ዝተመሓየሸ እቶትን ዓቕሚ ሰረት ኤርትራ ኣብ ፅላት ማኒፋክቸሪንግ ናይ ወፃኢ ወፍሪ ክስሕብ ትፅቢት ይግበረሉ።